እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። እንሆ ኣልሓምዱሊላህ ብተውፊቕ ናይ ረቢ ስብሓንሁ ወተዓላ እቲ ኣስተምህሮ ንነዊሕ ግዜያት ጀሚርናዮ ዘለና ጉዳይ ናይ ተውሒድ ዝምልከት ኣልኡሱለ ሰላሳ ኣብኡ እናተንተና ንኸይድ ኣለና። ምኽንያቱ እዚ ጉዳይ እዚ ኣገዳሲ ንኹሉ ንዓቢ ንንእሽተይ ንምሁር ንዘይምሁር ክንዘኻኸረሉ ዘለና ጉዳይ እዩ። እዚ ንዛረበሉ ዘለና ኣልኡሱለ ሰላሳ ኣብ ቀብርኻ ምስ ኣተኻ ትሕተተሉ ብመላኢካ ስለ ዝኾነ፣ ብዛዕባኡ እንተ ደኣ ዕሙቕ ዝበለ ፍልጠት ብፍላይ ኣሊካ ኮይኑ፣ ካብቲ ሰበብ ነቲ መልሲ ንኽትምልስ ይሕግዘካ ማለት እዩ። እምበኣር እቲ ትሕዝቶ ሕጂ በጺሕናዮ ዘለና፣ ማለት እቶም መላኢካ ክሓቱኻ ከለዉ፣ መን እዩ ረብኻ ይብሉኻ፣ ከምኡ ድማ እንታይ እዩ ሃይማኖትካ፣ ከምኡ ድማ መን እዩ ነቢ ናትካ ይብሉ ኢሎም እዮም ዝሓቱኻ። ምኽንያቱ ዝኾነ ይኹን ህዝቢ ነቢ ዘይሓለፎም የለን፣ ብዛዕባ ነቢ ሙሓመድ ሰለላሁ ዐለይሂ ወሰለም እውን ትሕተት፣ ምኽንያቱ ኣብዚ ክፍለ ዘመን ወይ ኣብዚ ግዜ እዚ ንሶም ዝተላእኹ ስለ ዝኾኑ ማለት እዩ። እቲ ብዛዕባ መን ነቢዩካ ዝብል ኣብቲ ድቕጽል ትሕዝቶታት ናይ ትምህርትና ክንርእዮ ኢና ማለት እዩ። እምበኣር ኣብታ እንታይ እዩ ዲንካ እትብል፣ ወማ ዲኑክ እትብል፣ ዲን ክበሃል ከሎ ሰለስተ መራትብ፣ ሰለስተ ደረጃታት ከም ዘለዎ ብዙሕ ግዜ ደጋጊምና ገሊጽናዮ። ማለት እስልምናን ኢማንን ኢሕሳንን እዩ ኢልና ማለት እዩ። እቲ እስልምናን ኢማንን ኢሕሳንን ድበልናዮ ንዕኡ ኣልሓምዱሊላህ ብዝተኻኣለ መጠን ገሊጽና። እታ ሳልሰይቲ ደረጃ ኣልመርተበቱ ሳሊሳ ኣልኢሕሳን እያ ማለት እዩ። ኢሕሳን ከ እንታይ እዩ? ክንደይ ዓንድታት ኣለዎ እንተ ደኣ ኢልና፣ ወሁወ ሩኩን ዋሕድ እዩ። እዚ ኢሕሳን ክንብል ከለና ሓደ ሩኩን ኣለዎ። እንታይ እዩ እቲ ኢሕሳን ክበሃል ከሎ ኸ እንታይ ማለት እዩ እንተ ደኣ ኢልና፣ ኣን ተዕቡደ ላሃ ከኣነካ ተራሁ ፈኢን ለም ተኩን ተራሁ ፈኢነሁ የራክ። ንኣላህ ስብሓን ወተዓላ ስኒ ልክዕ ከም ትሪኦ ዘለኻ ኮይንካ ዒባዳ ክትገብር ከለኻ፣ ኣብ ዝኾነ ይኹን ኩነታትካ፣ ኣስላማይ ኩሉ ወዲ ሰብ እውን ንዒባዳ እዩ ተኸሊቑ። ስለዚ ኣብ ጉዕዞኻ ልክዕ ንረቢ ስብሓንሁ ወተዓላ ከም ትሪኦ ዘለኻ ኮይንካ ክትግዝኦን ከተምልኾን ማለት እዩ። ኣን ተዕቡደ ላሃ ከኣነካ ተራሁ ፈኢን ለም ተኩን ተራሁ፣ ወላ እኮ እስኻ ተዘይረኣኻዮ፣ ፈኢነሁ የራካ። ካብ ኣላህ ስብሓን ወተዓላ ዝሕባእ ዝኾነ ነገር ስለ ዘየሎ፣ ኣላህ ስብሓን ወተዓላ ይርእየኒ ኣሎ ኢልካ ዒባዳ ክትገብር ከለኻ፣ እዚ እዩ እቲ ኢሕሳን ዝበሃል ማለት እዩ። ነዚ ብዙሕ መርትዖታት ኣሎ፣ ኢንሻኣላህ ብትንታኒኡ ክንሪኦ ኢና ማለት እዩ። ሓደ ካብኡ ኣብ ሱረት ናሕል ኣላህ ስብሓንሁ ወተዓላ ኢነ ላሃ መዓ ለዚነ ተቀው ወለዚነ ሁም ሙሕሲኑን ኢሉ። ከምኡ ድማ ወተወከል ዐለ ልዓዚዝ ራሒም ኣለዚ የራካ ሒነ ተቁም ወተቀሉበከ ፊ ሳጅዲን ኢነሁ ሁወ ሰሚዑ ልዓሊም ዝብል፣ እዚታት በብእዋኑ እንሻኣላህ ኣብቲ ኣስተምህሮና ክንገልጾ ኢና ማለት እዩ። እምበኣር ከምዚ ዝበልናዮ እዚ ኢሕሳን እዚ ኣለዚ ሁወ መርተባ ሚነል መራትብ፣ ሓደ ካብተን ደረጃታት ናይ ዲን እዩ። እሱ ድማ ኢሕሳኑ ልዓቢድ ኣስናአ ዒባደቲሂ፣ ዒባዳ ክትፍጽም እንከለኻ ስኒ እሞ ኣብ ዒባዳኻ እንታይ ክትገብር ኣለካ ማለት እዩ? ኢሕሳን ትገብር። ኢሕሳን ከ እንታይ እዩ? ወሁወ ኣልሙራቀባ፣ ማለት ኣላህ ስብሓን ወተዓላ ይከታተለንን ይርእየንን እዩ ዘሎ ኢልካ፣ እዚ ሙራቀባ እዚ ምክትታል ክህልወካ ከም ዘለዎ ማለት እዩ። ሙራቀበት ኣልዓብድ ሊላሂ ጀለ ወዓላ። ሓደ ባርያ እንታይ ክኸውን ኣሎ? ኣላህ ስብሓን ወተዓላ ይርእየኒ ኣሎ፣ ይከታተለኒ ኣሎ ኢሉ ናይ ኣላህ ስብሓን ወተዓላ ኩነታት ኣሕዲሩ፣ ማለት ኩነታቱ፣ ማለት ረቢ ይርእየኒ ኣሎ ኢሉ ዒባድኡ ከጸብቕ ማለት እዩ። ኣስና ዒባደቲሂ በል ፊ ኣሕዋሊሂ ኩሊሃ፣ በል እዚ ኢሕሳን እዚ ኣብ ኩሉ እዩ ማለት እዩ። ምኽንያቱ ንስኻ ኣብዚ ህይወት እዚ፣ ኣብዚ ዓለም እዚ ስጋብ ዘለኻ ኣብ ትጓዓዘሉ፣ ኩሉ ነገራትካ ብጽቡቕ ብጽፉፍ ክኸይድ ኣለዎ ማለት እዩ። فاتقوا الله ما استطعتم፣ በቲ ዝከኣለካ መጠን ብኢሕሳን ጌርካ ክትጓዓዝ እዩ ዘለካ ማለት እዩ። لأنه إذا راقب ربه فإن بأنه قد علم أن الله جل وعلا مطلع عليه። ምኽንያቱ እንተ ደኣ ሙራቀባ እንተ ደኣ ትገብር ኮይንካ፣ ረቢ ስብሓን ወተዓላ ይርእየኒ ኣሎ እንተ ደኣ ትብል ኮይንካ፣ ኣብ ዒባዳኻ ድማኒ፣ ወይ ድማኒ እስኻ ከመይ ኢኻ ትኸይድ ዘለኻ ማለት እዩ? كأنه يرى الله። ልክዕ ከምዚ ረቢ እንዳረኣኻ ዒባዳ ትገብር ዘለኻ፣ ከምኡ ኢኻ ኮይንካ ዘለኻ ማለት እዩ። ስለዚ ኩሉ ጉዕዞኻ ጽቡቕን ጽፉፍን ክኸውን እዩ ማለት እዩ። فإن هذا يدعو إلى إحسان العمل። እንተ ደኣ ሙራቀባ ኢሕሳን እንተ ደኣ ኣሎ ኮይኑ ድማኒ፣ ስራሕካ ኩሉ ጽቡቕን ጽፉፍን ክኸውን ይኽእል። وأن يجعل عمله أحسن ما يكون። ምኽንያቱ ይርእየኒ ኣሎ፣ ይከታተለኒ ኣሎ ረቢ ስብሓን ወተዓላ ኢልካ እንተ ደኣ ዒባዳ እንተ ደኣ ትገብር ኮይንካ፣ በቲ ዝበለጸ ዓይነት ስራሓት ኢኻ ክትሰርሕ ማለት እዩ። وأن يجعل حاله في إقبال قلبه። ኩላ ግዜ ልብኻ ምስ ረቢ ስብሓን ወተዓላ ክኸውን እዩ ማለት እዩ። وإنابته፣ ኣብ ዝኾነ ይኹን እውን ጉድለት እንተ ደኣ ጌርካ ቀልጢፍካ እውን ናብ ረቢ ስብሓን ወተዓላ ክትምለስ ኢኻ፣ ይርእየኒ ኣሎ ስለ ትብል ማለት እዩ። ከምኡ እውን ኹዱዕ ክትገብር ትኽእል፣ ትሕትና ክትገብር ትኽእል፣ ትዕቢት ክትገብር ኣይትኽእልን ኢኻ። ምኽንያቱ ረቢ ስብሓን ወተዓላ ዝጸልኦ ትዕቢት ስለ ዝኾነ ረቢ ይርእየኒ ኣሎ። ካብዚ ሕጂ እንታይ ትኸውን ኣለኻ ማለት እዩ? ኩሉ ኩነታትካ እናጸበቕካዮ ትኸይድ ማለት እዩ። وخشوعه፣ ፍርሓት እውን ኩላ ግዜ ከተሕድር ኢኻ ማለት እዩ። ومراقبته لأحوال قلبه፣ ከምኡ ድማ ልብኻ ክትቆጻጸሮ፣ ናብ ምንታይ እዩ ድውጃህ ዘሎ፣ ንረቢ ኢለ ድየ ዝሰርሖ ዘለኹ፣ ንመን እየ ዝሰርሖ ዘለኹ ኢልካ፣ እዚ ኩሉ እዚ እንታይ ክመጽእ እዩ ማለት እዩ? ኢሕሳን ክመጽእ እዩ ማለት እዩ። وتصرفات نفسه፣ በል ኩሉ ጉዕዞታት ትጓዓዞ ኣብ ኢሕሳን ክትበጽሕ ትኽእል ማለት እዩ፣ እንተ ደኣ مراقبة الله፣ ንረቢ ስብሓን ወተዓላ ይርእየኒ ኣሎ ትብል ኮይንካ ማለት እዩ። ولذلك يجعل ذلك أكمل ما يكون لحسنه وبهائه። እቲ ስራሕ ትሰርሖ ኩሉ ነገር፣ ተሰገድካ ጽፈት ደሎ፣ ተተዛረብካ ተጠንቂቕካ ረቢ ስብሓን ወተዓላ ዘየቆጥዕ፣ ከምኡ ድማ እንተሰራሕካ ኩሉ ተግባራትካ ድማ ሊላህ ኢልካ ትሰርሕ ማለት እዩ። ምኽንያቱ ኣብ ኢሕሳን ስለ ዘለኻ፣ ኣብ مراقبة الله ስለ ዝኣተኻ ማለት እዩ። لأنه يعلم أن الله جل وعلا مطلع عليه። ረቢ ይርእየኒ ኣሎ፣ ኣላህ ስብሓን ወተዓላ ኩነታተይ ኩሉ ይፈልጦ እዩ ስለ ትብል እና ኣጸበቕካዮ ትኸይድ ማለት እዩ። إذن هذا المقام፣ እዚ ንዛረቦ ዘለና مقام المراقبة، حالتك أثناء تلك العبادة التي تكون فيها مخلصا موافقا للسنة። እምበኣረይ ዝኾነ ይኹን ዒባዳ ክትሰርሕ ከለኻ ሕጂ ኣብ ምንታይ ደረጃ ክትበጽሕ ኢኻ? أولا ኢኽላስ ክዕድመካ እዩ ማለት እዩ። እንታይ ማለት እዩ ኢኽላስ? ኩሉ ስራሕካ ሊላህ ኢልካ ክትሰርሖ ኢኻ ማለት እዩ። ምኽንያቱ ኣብ ደረጀት ልእሕሳን ስለ ዘለኻ ረቢ ስብሓን ወተዓላ ይርእየኒ ኣሎ ስለ ትብል ማለት እዩ። ካልኣይ ድማኒ موافقا للسنة፣ ነቲ ሱነት ነቢይ ሰለላሁ ዐለይሂ ወሰለም ሒዞሞ ድመፁ ንዑ እውን ክትክተል ኢኻ ማለት እዩ። በዚ ከዓኒ ሰዓዳ ትረክብ ማለት እዩ። እንተ ደኣ ኢኽላስ ዘለዎ ስራሕ፣ ከምኡ ድማኒ ብሸሪዓ ብመንገዲ ናይ ረሱል ሰለላሁ ዐለይሂ ወሰለም እንተ ደኣ ተጓዒዝካ፣ እዚ እቲ ክብጻሕ ዝድለይ ማለት እዩ። ብኸምኡ እምበኣር እዚ ኢሕሳን እዚ أعلى مرتبة እዩ ዝበሃል ማለት እዩ። فلتعلم أن الله جل وعلا مطلع عليك عالم بحالك። ምኽንያቱ ረቢ ስብሓን ወተዓላ ኩሉ ኩነታተይ ይርእየኒ ኣሎ፣ ይሰምዓኒ ኣሎ፣ ይቆጻጸረኒ ኣሎ ስለ ትብል ማለት እዩ። ኣላህ ስብሓን ወተዓላ ድማ يعلم ظاهر عملك وخفيه። ኣላህ ስብሓን ወተዓላ ግዳማዊ እንሰርሖ ይኹን ውሽጣዊ ይኹን ንኩሉ ኩነታት ናብ ረቢ ስብሓን ወተዓላ ሓደ ዓይነት እዩ ማለት እዩ። ኩሉ ግልጺ እዩ ናብ ረቢ ስብሓን ወተዓላ። በል ኣላህ ስብሓን ወተዓላ يعلم خلجات صدرك፣ ጥራሕ ተግባራትካ ዘይኮነስኒ፣ በል ኣብ ውሽጢ ልብኻ እንታይ ዓይነት ሕርኽርኽ ኣሎ፣ እንታይ ዓይነት ኢኻ ትሓስብ ዘለኻ፣ እንታይ እዩ ዘሎ እዚ ልብኻ እዚ፣ ኩሉ ኣላህ ስብሓን ወተዓላ مطلع عليه ويعلم تحركات أركانك وجوارحك፣ ናይ ልብኻ ይኹን ናይ ኣካላትካ ይኹን ካብ ረቢ ስብሓን ወተዓላ ዝሕባእ የለን። ولذلك ربنا عز وجل ኣብ ሱረት ቃፍር መበል 19 ኣያ እንታይ ኢሉ? يعلم خائنة الأعين وما تخفي الصدور። ኩሉ ነገር ልብኻ ዝሓቦ ምስጢር ድዩ፣ ናይ ዓይንኻ ኩነታት እውን ከይተረፈ፣ ኩሉ እሙር ናትካ ኣላህ ስብሓን ወተዓላ مطلع عليه፣ ኩሉ ይሪኦ ስለ ዝኾነ፣ እምበኣረይ በዚ ጉዳይ እዚ እንታይ ክትከውን ኢኻ ማለት እዩ? ረቢ ይርእየኒ ኣሎ፣ ይሰምዓኒ ኣሎ፣ ኩነታተይ ይቆጻጸረኒ እዩ ስለ ትብል፣ ኩሉ ነገራትካ ኣብ ኢሕሳን ክትኣቱ ትኽእል ማለት እዩ። وبضعفه፣ እንተ ደኣ ኢሕሳን ሙራቀባ ናይ ረቢ ስብሓን ወተዓላ እንተ ደኣ ደይብልካ ኮይንካ ድማኒ፣ تضعف المراقبة لله جل وعلا። ምኽንያቱ ረቢ ይርእየኒ ኣሎ ስለ ዘይትብል ዘለኻ፣ ኩሉ ስራሕካ ድማ እንታይ እንዳኾነ፣ እንዳጋዕዘየን እንዳተባላሸወን እዩ ዝኸይድ ማለት እዩ። ولذلك እዘን مرتبة الإحسان تعظم بعظم مراقبة الله جل وعلا። ረቢ ስብሓን ወተዓላ ይርእየኒ ኣሎ፣ ይቆጻጸረኒ ኣሎ እንተ ደኣ ትብል እንተ ደኣ ኮይንካ፣ ሕጂ ኢኻ ኣብቲ ደረጀት ኣልኢሕሳን ትበጽሕ ማለት እዩ። وتضعف بضعف مراقبة الله جل وعلا። እንተ ደኣ ኩላ ግዜ ድማ እዚ ጉዳይ እዚ፣ እዚ ናይ ኢሕሳን ጉዳይ እንተ ደኣ ትድዕፍ እንተ ደኣ ኮይንካ ድማ፣ ወይ ድማ ሙራቀባ እንተ ደኣ ዘይብልካ ኮይኑ፣ ኣብ ደረጀት ልኢሕሳን እውን ኣይክትበጽሕን ኢኻ ማለት እዩ። ولذلك ሸኽ መሓመድ ብን ሳልሕ ኣልዑሰይሚን ረሒመሁላህ እንታይ ይብል? الإحسان ይብል ضد الإساءة። ኢሕሳን ማለት እንታይ እዩ እንተ ደኣ ኢልካ፣ ضد الإساءة እዩ። ኣንጻር ናይ ሕማቕ ነገር እሱ እዩ እቲ ኢሕሳን ማለት እዩ። እቲ ዝበለጸ ነገር እዩ እቲ ኢሕሳን ማለት እዩ። ኣብ ቋንቋ እንተ ደኣ ርኢኻ ማለት እዩ። وهو ማለት أن يبذل الإنسان المعروف። ኢሕሳን ግበር ክትበሃል እንከለኻ፣ ኩሉ ስራሓትካ ኢሕሳን ይሃልዎ ክትብል እንከለኻ፣ እምበኣሪ ወዲ ሰብ እንታይ ክኸውን ማለት እዩ? يبذل الإنسان المعروف ويكف الأذى። ጽቡቕ ነገራት ንኽትሰርሕ፣ ካብ ሕማቕ ነገራት ንኽትቁጠብ፣ ኣብዚ ደብጽሓካ እቲ ኢሕሳን ማለት እዩ። فيبذل المعروف لعباد الله። ንባሮት ናይ ረቢ እንታይ ትገብር ማለት እዩ? ጽቡቕ ሰናይ ስራሓት ትሰርሕ ማለት እዩ። ኣብ ምንታይ እንተ ደኣ ኢልካ፣ ኣብ ማልካ ይኹን፣ ኣብ ገንዘብካ ይኹን፣ ኣብ ጃህ ናትካ፣ ኣብ ዕርድ ወይ ድማ ኣብ ስልጣን ናትካ ይኹን፣ ኣብ ዕልሚ ናትካ ይኹን፣ ኣብ ኣካላት ናትካ ይኹን፣ ንባሮት ናይ ረቢ ስብሓን ወተዓላ እንታይ ክትፍጽም ኢኻ እንተ ደኣ ኢልካ፣ ጽቡቕ ጥራሕ ኢኻ ክትፍጽመሉ ማለት እዩ፣ በዚ ኩነታት እዚ ማለት እዩ። ከመይ ኣብ ገንዘብ ደኣ እንተ ደኣ ኢልና፣ فأما المال بأن ينفق ويتصدق ويزكي። ምኽንያቱ ረቢ ስብሓን ወተዓላ ሂቡካ ኣሎ፣ ረቢ ስብሓን ወተዓላ ኣቕናክ። ሕጂ እንታይ ክትከውን ኢኻ ማለት እዩ? ኢሕሳን ሙራቀበት ላህ ዓዘ ወጀል ስለ ዘለካ፣ ካብዚ ገንዘብካ እዚ ግቡእ ከተውጽኣሉ ኢኻ ማለት እዩ። تزكي። وأفضل أنواع الإحسان بالمال الزكاة። እቲ ዝበለጸ ኢሕሳን ናይ ገንዘብ እንታይ እዩ እንተ ደኣ ኢልካ ድማ ዘካት ምውጻእ ማለት እዩ። እቲ ሓቂ ናይቶም ስኡናት ዝኾኑ ትመሰሎም ንዖም ትህቦም ማለት እዩ። لأن الزكاة፣ ምኽንያቱ ዘካት እውን أحد أركان الإسلام፣ ሓደ ካብቲ ዓንድታት ናይ እስልምና እዩ ማለት እዩ። ومبانيه العظام፣ በል ካብቲ ቀንዲ ዓንድታት ናይ እስልምና እንታይ እዩ እንተ ደኣ ኢልካ፣ هو الزكاة። ولا يتم إسلام المرء إلا بها። እንተ ደኣ ሓደ ሰብ ኣብ ገንዘብ ናቱ እውን ሓቁ ደየውፅእ እንተ ደኣ ኮይኑ፣ እዚ እውን ኣብቲ እስላም ናቱ ጉድለት ተረኺብዎ ኣሎ ማለት እዩ። በል እስልምንኡ ሙሉእ ኣይከውንን እዩ ማለት እዩ። وهي أحب النفقات إلى الله عز وجل። እቲ ዝበለጸ ናብ ረቢ ስብሓን ወተዓላ ፍቱው ስራሕ ኣብ ማልካ እንታይ እንተ ደኣ ተባሂሉ፣ هو الزكاة ማለት እዩ። ደሓር እቲ ዘካት ኣብ ሸርዒ ዝተወሰነ እዩ። ክንደይ እንተ ደኣ ጸኒሑ፣ ክንደይ እንተ ደኣ በጺሑ፣ ግቡኦም ንመን እዩ ዝኸውን ኢልካ ኣብ ሸርዒ ዝተኸፋፈለ ኣሎ። እዚ ግቡእ ከተውጽኣሉ ከለኻ፣ هذا من الإحسان ማለት እዩ። ካብኡ ሓሊፍካ እውን ኩሉ ነገራት ኢንፋቕ ትገብሮ፣ ካብቲ ተዋሂቡካ ዘሎ ኒዕማ ረቢ ስብሓን ወተዓላ፣ ንስድራኻ ይኹን፣ ንዙርያ ናትካ ይኹን፣ ንኣሕዋትካ እስላም ይኹኑ፣ ንስኡናትን ንሽጉራትን ደቂ ሰባት፣ እዚታት ክትረድእ እንከለኻ፣ እዚ ኣብ ላዕሊ በጺሕካ ኣለኻ፣ ኣብ ደረጃ ናይ ኢሕሳን በጺሕካ ኣለኻ፣ ኣብ ሰደቃ እውን ኣቲኻ ማለት እዩ። እቲ ዘካት ትግቡእ ኣውጺኻ፣ ካብኡ ንላዕሊ ድማኒ ኢሕሳን ትገብር ኣለኻ ማለት እዩ። ወይ ድማኒ ንደቂ ሰባት ካብቲ ገንዘብ ረቢ ስብሓን ወተዓላ ዝሃበካ ግቡእ ትፍጽመሉ ኣለኻ ማለት እዩ። ኢዘን ብምንታይ እዩ ደኣ ኣብ ገንዘበይ ኢሕሳን ድበጽሕ እንተ ደኣ ተባሂሉ፣ ከምዚ ክንትንትኖ ድጸናሕና ማለት እዩ። ኣብ ስልጣንካ ኸ ዝተባሃለ ድማኒ፣ فهو أن الناس مراتب። ጠብዓን ደቂ ሰባት ኣብ ኣዱንያ ደረጃት እዮም። ገሊኡ ከፍ ድበለ፣ ሓፍ ድበለ ኣሎ ደረጅኡ፣ እቲ ሓደ ዝተሓተ ኣሎ፣ በብዓይነቱ ስለ ዝኾነ። እሞ ንስኻ እንተ ደኣ ረቢ ስብሓን ወተዓላ ኣክሪሙካ፣ ጃህ ደለካ እንተ ደኣ ኮንካ፣ ስልጣን ዘለካ እንተ ደኣ ኮንካ፣ ኣብዚ ተዋሂቡካ ዘሎ፣ ኣብዚ ረቢ ስብሓን ወተዓላ ሂቡካ ዘሎ ኒዕማ እንታይ ክትከውን ኣለካ ማለት እዩ? ንደቂ ሰባት ሓጋዚ ክትከውን ኣለካ ማለት እዩ። ንዝተዓመፁ ዓመፆም ንኽምለሰሎም ክትፅዕር ኣለካ ማለት እዩ። ወሊዛሊክ እዚ እዩ ሸፈዓ ዝበሃል ማለት እዩ። እስኻ እተሸገረ ሰብ ኣሎ፣ ኣነስ ነዝን እዝን ተበዲለ እሞ ክበፅሕ ስለ ዘይከኣልኩ በጃኻ ሓቀይ ምለሰለይ እንተ ደኣ ኢሉካ፣ ክእለት እንተ ደኣ ኣሊካ ኮይኑ ምስኡ ከይድካ ነተን ግቡእ ክትመልሰሉ እንከለኻ፣ ሃዛ ሚነ ሸፋዓ ልሓሰና ማለት እዩ። ወሊዛሊክ ረቡና ዓዘ ወጀል ኣብ ቁርኣን እንታይ ይብል? መን የሽፋዕ ሸፋዓተን ሓሰና የኩን ለሁ ነሲቡን ሚንሃ። እንተ ደኣ ጽቡቕ ውሕስነት፣ ጽቡቕ ሸፋዓ እንተ ደኣ ጌርካ፣ ኣላህ ስብሓነ ወተዓላ ናትካ ኣጅርኻ እውን ይህበካ ማለት እዩ። ወመን የሽፋዕ ሸፋዓተን ሰይኣ፣ ብኣንጻሩ ድማ ብስልጣንካ ተጠቂምካ ዲኻ፣ በቲ ረቢ ስብሓነ ወተዓላ ኣክሪምካ ደሎ ንዕኡ ብግቡእ ኣክንዲ ትጥቀመሉ ድማ ናብ ሕማቕ እንተ ደኣ ተጠቂምካሉ፣ ንደቂ ሰባት እንተ ደኣ ዓሚጽካሉ ድማ፣ እዚ ድማ ወመን የሽፋዕ ሸፋዓተን ሰይኣ የኩን ለሁ ክፍሉን ሚንሃ ወካነ ላሁ ዓላ ኩሊ ሸይኢን ሙቂታ። ኢዘን እንታይ ክኸውን ደሎ ማለት እዩ? በቲ ስልጣንካ ድማ ኢሕሳን ክትገብር ኣለካ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኣብ ሓዲስ ኣሰሒሕ እንታይ ኢሎም? ኢሽፈዑ ኣይ ፊል ኸይር፣ ንኸይር ነገር ያዕኒ ተወሰጡ፣ እሽፈዑ፣ ሸፋዓ ግበሩ ኢኹም፣ ተወሓሱ ኢኹም ኢሎም። ትኡጀሩ ወየቅዲ ላሁ ዓላ ሊሳኒ ነቢይሂ ማ ሻእ። ኢዘን ንጽቡቕ ነገራት ብስልጣንካ ተጠቂምካ ናብ ጽቡቕ ክትመርሕ እንከለኻ፣ ንዝተዓመጹ ክትመልሰሎም እንከለኻ፣ ነቲ በዓል ሕማቕ ዓገብ ክትብል ከለኻ፣ ነቲ በዓል ጽቡቕ ጽቡቕ ኢልካ ከተተባብዕ ከለኻ፣ ሃዛ ሚነል ኢሕሳን ማለት እዩ። ኢዘን እዚ ሓደ ካብቲ ኣንዋዕ ናይ ኢሕሳን እዩ ማለት እዩ። ወሊዛሊክ ንኣሕዋትካ እንታይ ትገብር ማለት እዩ? ወይ ንደቂ ሰባት ወይ ኣብ ከባቢኻ ደለዉ ንኹሉ ኢሕሳን ክትፍጽም ኣለካ ማለት እዩ። በቲ ረቢ ስብሓነ ወተዓላ ክእለት ሂቡካ ዘሎ ማለት እዩ። ወላ እውን እንተ ደይብልካ፣ ሓደ እንተ ደኣ ክእለት ዘይብለይ ተኾይነ ኸ ኣብዚ ደረጃ እዚ ብምንታይ ይበጽሖ እንተ ደኣ ኢልካ፣ ብዱዓ እውን እንተ ደኣ ሓደ ተጸገመን ተሸገረን ኣሎ ኮይኑ እንተ ደኣ ዱዓ ጌርካሉ እውን፣ እዚ እውን ሓደ ካብቲ ኢሕሳን እዩ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? መን ደዓ ሊኣኺሂ ኣልሙስሊም ቢዛህሪ ልገይብ፣ ንሓደ ሓዉ ኣስላማይ ስኒ ብዛህሪ ልገይብ፣ ንሱ ከይፈለጠ ከሎ ንስኻ ዱዓ ክትገብረሉ እንከለኻ፣ ንዕኡ ረቢ ስብሓነ ወተዓላ ክውፍቆ፣ ካብ ተሸጊርዎ ደሎ ጸገማት ረቢ ከውጽኦ ኢልካ ዱዓ ክትገብረሉ ከለኻ ስኒ፣ እንታይ ኢሎም ነቢ ዓለይሂ ሰላቱ ወሰላም? ኡስቱጂባ ለሁ። ኣወለን ዱዓ ናትካ ረቢ ስብሓነ ወተዓላ ተቐባልነት ይገብረሉ ማለት እዩ። ካልኣይ ድማ መላኢካ ኣሎ፣ ወለካ ሚስሉ ዛሊክ ኢሉ ድማ ዱዓ ይገብረልካ። እዚ ኣብ ሪዋየት ሙስሊም ዘሎ ሓዲስ ማለት እዩ። እቶም መላኢካ ድማ እንታይ ይብል ማለት እዩ? ከምዚ ንስኻ ጽቡቕ ትምነየሉን ሕማቕ ረኺብዎ ደሎ ካብ ሕማቕ ኣልቅቆ ኢልካ ንረቢ ስብሓነ ወተዓላ ትልምነሉ ዘለኻ፣ ረቢ ድማ ከምቲ ንስኻ ጽቡቕ ትምነየሉ ዘለኻ ንዓኻ ይሃብካ እንዳበለ ድማ መላኢካ እውን ዱዓ ይገብሩልካ ማለት እዩ። ኢዘን እዚ እቲ ኣንዋዕ ናይ ኢሕሳን። ኢሕሳን ክንብሎ ከለና ብጣዕሚ ሰፊሕ እዩ፣ ኣብ ኩሉ ኩነታት እዩ ዝኣቱ። በል ኣብ ፍልጠትካ እውን ረቢ ስብሓነ ወተዓላ እንተ ደኣ ፍልጠት ሂቡካ፣ ዕልሚ እንተ ደኣ ሂቡካ እውን ኣብዚ እውን ኢሕሳን ክትገብር ኣለካ። ከመይ እንተ ደኣ ኢልካ፣ ቢኣን የብዙላ ዒልሙሁ ሊዒባዲላህ፣ እቲ ረቢ ስብሓነ ወተዓላ ሂቡካ ዘሎ ፍልጠት ንኣሕዋትካ ኣካፍሎም ኢኻ ማለት እዩ። ተዕሊመን ፊል ሓለቃት ወልመጃሊስ ልዓማ ወልኻሳ፣ ኣብ ዝኾነ ይኹን ሰባት ኣብ ዝተኣከቡሉ፣ ያዕኒ ብውልቂ ይኹን ብሓፈሻ ይኹን፣ ናብ ጽቡቕ ነገራት ዓድም ኢኻ፣ ንጽቡቕ ነገራት ምራሕ ኢኻ ማለት እዩ። ሓታ ኣብ ዝኾነ ይኹን ቦታ ኸይድካ ዳዕዋ ክትገብር፣ ናብ ጽቡቕ ነገራት ክትመርሕ፣ እዚ ካብቲ ፍቱው ዝኾነ እዩ ይብል ሓደ ካብኡ፣ ሸኽ መሓመድ እብን ዑሰይሚን ብዝያዳ ነዚ ጉዳይ እዚ ይትንትንዎ። ወላ እውን ኣብ ቦታ እንዳ ሻሂ እውን እንተኾነ፣ ንጽቡቕ፣ ሕማቕ ዝገብር እንተ ደኣ ርኢኻ፣ እዚ ጌጋ እዩ ክትብል፣ ንጽቡቕ ድማ ንጽቡቕ ክትብል፣ እዚ ሓደ ካብቲ ኢሕሳን እዩ ማለት እዩ። ላኪን ኩላ ግዜ ኣብ ዳዕዋ ኣብ ትገብረሉ እንታይ የድሊ እንተ ደኣ ተባሂሉ፣ ሕክማ የድልዮ ማለት እዩ። ማለት ህዉኽ ክትከውን የብልካን፣ ንደቂ ሰባት ኣብ ርእሲኦም ልዕልና ከተርኢ የብልካን። እንታይ ደኣኒ ንደቂ ሰባት ኩላ ግዜ ራሕማ ክህልወካ፣ ርህራሄ ክህልወካ እዩ ዘለዎ ማለት እዩ። ከምኡ እውን ሓታ ብኣካልካ ከይተረፈ እውን ኣብ ኢሕሳን ክትገብር ትኽእል ኢኻ። ከመይ እንተ ደኣ ኢልካ፣ ፈቀድ ቃለ ነቢዩ ሰለላሁ ዐለይሂ ወሰለም፣ ወቱዒኑ ረጁሉ ፊ ዳበቲሂ ፈተሕሚሉሁ ዐለይሃ ኣው ተርፈዕ ዐለይሃ መታዐሁ ሰደቃ ኢሎም። ሓደ ዝተሸገረ ሰብ እንተ ደኣ ርኢኻዮ መንገዲ መጺኻ ክትሕግዞ እንከለኻ፣ ዝለዓል ነገር ድዩ ወይ ዝኸበዶ ነገር ድዩ ምጽእ ኢልካ ክትሕግዞ እንከለኻ፣ እዚ ሰደቃ ኢሎም ኣነቢ ዓለይሂ ሰላቱ ወሰላም። ወይ ድማኒ ኣብ መንገዲ ዝኾነ ነገራት ንደቂ ሰባት ዝጎድእ ርኢኻ፣ እዚኣስ ንደቂ ሰባት ክትጎድእ ትኽእል እያ ኢልካ ነታ ሕማቕ ነገር እንተ ደኣ ኣሊኻያ ካብ መንገዲ እውን፣ እዚ እውን ኣብ ምንታይ የብጽሓካ ማለት እዩ? ደረጀትል ኢሕሳን የብጽሓካ ማለት እዩ። ወሊዛሊክ እቲ እስልምና ማለት እዩ መራትብ ኣለዎ ኢልና፣ ወይ ድማ ዲን ኣልኢስላም መራትብ ኣለዎ ኢልና። እስላም፣ ኣልኢስላም ወልኢማን ወልኢሕሳን ማለት እዩ። እዚ ኢሕሳን እዚ እቲ ድራዕ ኣለ ደረጃ እዩ። ምኽንያቱ ሙራቀበትላሂ ዓዘ ወጀል ስለ ትገብር ማለት እዩ። ንረቢ ስብሓን ወተዓላ ይርእየኒ ኣሎ ኢልካ ያዕኒ ልክዕ ከም ትሪኦ ዘለኻ ዒባዳ ትገብር፣ ወላ እኮ ካብዚ ደረጃ እውን እንተጎደልካ እውን ረቢ ስብሓን ወተዓላ ይርእየኒ ኣሎ ኢልካ ኢሕሳን፣ ጽቡቕ ነገራት ክትገብር እንከለኻ፣ እዚ እቲ ዝለዓለ ደረጃ እዩ ማለት እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ናሕል እንታይ ኢሉ? ኢነ ላሃ መዓ ለዚነ ተቀው ወለዚነ ሁም ሙሕሲኑን። ነቶም ኢሕሳን ዝገብሩ፣ ኣብ ደረጀት ልእሕሳን ደለዉ፣ ረቢ ስብሓነ ወተዓላ ኩላ ግዜ ምስኣቶም እዩ፣ ደጋፊኦም እዩ ማለት እዩ። መዓ ለዚነ ተቀው ክብል ከሎ፣ ያዕኒ ኣለዚነ እጅተነቡ መሓሪመሁ፣ ነቲ ሕማቕ ረቢ ስብሓነ ወተዓላ ዝኸልከሎ ዝኽልከሉ ዝኾኑ፣ ወኻፉ ዒቃበሁ ዓለይሃ፣ ረቢ ስብሓነ ወተዓላ ከይቀጽዓና እዚኣ ከልኪልዋ ኢሎም ካብቲ ረቢ ስብሓነ ወተዓላ ዝኸልከሎ፣ ፈኣሕጀሙ ዓን ተቀድሙ ኢለይሃ፣ ንዕኡ ንኸይፍጽሙ ነፍሶም ዝሓዙን ዝተቋጻጸሩን፣ እዚኣቶም ረቢ ስብሓን ወተዓላ ወለዚነ ሁም ሙሕሲኑን ኢሉ፣ ምስቶም ኢሕሳን ዝገብሩ ድማ ኢሉ። ወሁወ መዓ ለዚነ ዩሕሲኑነ ሪዓየቲ ፈራኢዲሂ ወልቅያሚ ብሕቁቂሂ ወልዙሚ ጣዓቲሂ ፊማ ኣመረሁም ብሂ ወነሃሁም ዓንሁ። እዚ ደረጃ እዚ ዝበጽሕ እንተ ደኣ ኮይኑ፣ ካብቲ መሓረማት ዝኽልከል እንተ ደኣ ኮይኑ፣ ኣብቲ ጣዓት ዝርከብ እንተ ደኣ ኮይኑ፣ ምስቶም ኢሕሳን ዝገብሩ ምስኣቶም ደረጃኦም እንተ ደኣ በጺሑ፣ እዚኦም ረቢ ስብሓነ ወተዓላ ዩኣይዱሁም፣ ረቢ ስብሓነ ወተዓላ ደጋፊኦምን ሓጋዚኦምን እዩ ማለት እዩ። ወሊዛሊክ ኩላ ግዜ ሙራቀባ ክህሉ ኣለዎ። ነዚ እዩ ድማ ረቡና ዓዘ ወጀል እንታይ ይብል? ወተወከል ዓለ ልዓዚዝ ራሒም ኣለዚ የራካ ሒነ ተቁም ወተቀሉበካ ፊ ሳጅዲን። ኩሉ ኩነታትካ ረቢ ስብሓነ ወተዓላ ዝርእየካ ዝኾነ ናብኡ ተጸጋዕ ኢኻ ይብል ማለት እዩ። ወሊዛሊክ እንታይ ክኸውን ኣለዎ ማለት እዩ? ኩላ ግዜ እዚ ደረጀት ልእሕሳን እቲ ዝለዓለ ስለ ዝኾነ ናብኡ ንኽትበጽሕ ክትጽዕር ኣለካ ማለት እዩ። ጻዕሩ ድማ እንታይ እዩ? ኩላ ግዜ ዒባዳ ኣብ ትገብረሉ፣ ኣብ ትጓዓዘሉ ስኒ ረቢ ስብሓን ወተዓላ ይርእየኒ ኣሎ ክትብል ማለት እዩ። ወይ ድማ ልክዕ ንረቢ ስብሓን ወተዓላ ከም ትሪኦ ዘለኻ ዒባዳ ክትገብር ማለት እዩ። ኣብዚ ደረጃ እዚ ምብጻሕ እቲ ዝለዓለ ማለት እዩ። እዚ ድማ እቲ መጥሉብ እቲ ክኸውን ዘለዎ ማለት እዩ። ብዝያዳ ትንታኔ ናይዚ ኢሕሳን እውን ማለት ክግለጽ ስለ ዘለዎ፣ እንሻ ኣላህ ኣብቲ ድመጽእ ትሕዝቶና እውን ብዝተኻእለ መጠን እውን ክንትንትን ክንፍትና። ወነስኣሉ ላህ ዓዘ ወጀል ኣተውፊቀ ወሰዳድ። ወሰለ ላሁ ወሰለመ ዓላ ነቢይና ሙሐመድ። እቲ ክታብ ሰላሰቱል ኡሱል ዝብል፣ ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።